ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ሕቡራት ኢማራት ዓረብ ረቡዕ 19 ለካቲት ብሳልሳይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ ካብ ራስ ኣል ኸይማ ተበጊሶም ኣብ ተሪር ዓቐብ ጀበል ጃይስ መዛዘሚ ዝገበረት 181 ኪሎ ሜተር ዝርሕቐታ ውድድር እዮም ሸፊኖም። ስሎቬንያዊ ታደይ ፖጋቻ ኣብ መወዳእታ ኪሎ ሜተር ድሕሪ ዝገበሮ በርቃዊ መጥቃዕቲ ድማ ንውድድሩ ብ4 ሰዓትን 36 ደቂቕን 4 ካልኢትን ብምዝዛም በኹሪ ናይዚ ዓመት ናይ መድረኽ ዓወት ተጎናጺፉ። ኣባል ቲም ፒክኒክ ብሪጣንያዊ ኦስካር ኦንልን ኣባል AG2R ኦስትርያዊ ፌሊክስ ጋልን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኣብዛ መድረኽ ኤርትራዊ ኦሎምፒካዊ ኣማኑኤል ገብረ እግዚኣብሄር ብ2 ደቂቕን 43 ካልኢትን ድሒሩ መበል 46 ተርታ ሒዙ። ታደይ ፖጋቻ በዚ ናይ መድረኽ ዓወት ተሓጊዙ ኣብ ንኡስ ዕድሚኡ መበል 89 ናይ ፕሮፌሽናል ዓወቱ ሰኒዱ። ፖጋቻ ንፊሊፖ ጋናን ኣሌኻንድሮ ቫልቨርደን ስዒቡ ድማ ኣብ ዙር ሕቡራት ኢማራት ዓረብ ናይ መድረኽ ዓወት ክስንድ ዝኸኣለ ሳልሳይ ዘውዲ ሻምፒዮን ዓለም ዝደፍአ ተቐዳማይ ኮይኑ። ኣብ ዙር ሕቡራት ኢማራት ዓረብ ሓሙሽተ ናይ መድረኽ ዓወታት ዝበጽሐ ፖጋቻ ኣብዚ ሓድሽ ዓመት ንክለቡ UAE ሓምሻይ ዓወት ዝተጎናጸፈ ተቐዳማይ ኮይኑ። እዚ ተቐዳማይ ኣብ 13 ሃገራት ቀዳማይ ኮይኑ ተዓዊቱ ኣሎ። በዚ መሰረት ስሎቬንያዊ ታደይ ፖጋቻ ብ8 ሰዓትን 20 ደቂቕን 41 ካልኢትን መሪሕነት ዙር ሕቡራት ኢማራት ዓረብ ተረኪቡ። ኣብ ካልኣይ መድረኽ መሪሕነት ተረኪቡ ናብ ሳልሳይ መድረኽ ዝኣተወ ብሪጣንያዊ ጆሽዋ ታርሊንግ ብ18 ካልኢት ድሒሩ ካልኣይ፣ ስጳኛዊ ኣባል ሞቪስታር ፓብሎ ካስትሪሎ ድማ ብ23 ካልኢታት ድሒሩ ሳልሳይ ተርታ ሒዙ። ኣማኑኤል ገብረ እግዚኣብሄር ብ7 ደቂቕን 15 ካልኢትን ድሒሩ መበል 50 ተርታ ተሰሪዑ ኣሎ። ታደይ ፖጋቻ ብ33 ነጥቢ መሪሕነት ቀጠልያ ማልያ ወኒኑ። ኦስካር ኦንሊ ብ23 ነጥቢ ይኽተሎ። ብሪጣንያዊ ጆሽዋ ታርሊንግ መሪሕነት ብሉጽ መንእሰይ ዓቂቡ ወጺኡ። ብጋንታ ኢኒዮስ መሪሕነታ ዓቂባ ኣላ። ዙር ሕቡራት ኢማራት ዓረብ ሓሙስ 20 ለካቲት ብራብዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 181 ኪሎ ሜተር ዝርሕቐታ ውድድር ክሽፍኑ እዮም። ኣባል ኢንተርማርሸ ቢንያም ግርማይ ንሓሙሽተ መድረኻት ዝጽመለሉ ኣብ ፖርቹጋል ሎሚ ዓመት መበል 51 ግዜኡ ዝካየድ ቮልታ ኣልጋርቬ ረቡዕ 19 ለካቲት ብቐዳማይ መድረኹ ፈሊሙ። ኣብዛ ቀዳመይቲ መድረኽ ድማ ተቐዳደምቲ 192.2 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብዚ ውድድር ንጸወታ ካብ ዝቐረቡ 175 ተቐዳደምቲ ንቢንያም ግርማይ ሓዊስካ እቶም 106 ዝሓለፈ ሰንበት ተኻይዱ ኣብ ዝነበረ ናይ ክላሲክ ውድድር ፊገርዋ ሻምፒዮንስ ተጻዊቶም ዝመጹ እዮም። ናብዚ ውድድር ካብ ዘምርሑ ከም ቢንያም ግርማይ፣ ኣርናው ዲላይ፣ ዎንት ቫን ኣርት፣ ጆርዲ ሚውስን ዝርከብዎም 20 ስፕሪንተራት እቲ ዝበለጸ ነጥቢ ሒዙ ናብዚ ውድድር ዝኣተወ ቢንያም ግርማይ እዩ። 57 ንውድድር ዝቐረቡ ተቐዳደምቲ ንቢንያም ሓዊስካ ኣብዚ ውድድር ንፈለማ ግዜኦም ክሳተፉ ዝመጹ እዮም። ነዛ መድረኽ ክዕወተላ ብቐዳምነት ዝተሓጽየ ድማ እቲ ዘይጸዓድ ኤርትራዊ ተቐዳዳማይ ቢንያም ግርማይ እዩ። ቢንያም እዛ መድረኽ ናይ ፈለማ ናይዚ ዓመት ናይ ዓወት ሕሳቡ ክትኮነሉ ብምምናዩ ናብዚ ውድድር ኣቕኒዑ። ቢንያም ግርማይ ድሕሪ 2022 ንደሓር ኣብ 12 ውድድራት ንመድረኽ ንክዕወት ብቐዳምነት ተሓጽዩ ኣብ ዝኣትዎም ውድድራት ሓንሳብ ጥራይ እዩ ንትጽቢት ተንተንቲ ስፖርት መሊሱ። ዝሓለፈ ዓመት ሓሙሽተ ናይ መድረኽ ዓወታት ተጓናጸፉ እንከሎ ትሑት ናይ ምዕዋት ትጽቢት ተገይሩሉ እንከሎ እዩ ክዕወት ክኢሉ። ናብዛ ቀዳመይቲ መድረኽ ዙር ኣልጋርቬ ምስ እንምለስ ድማ ተቐዳደምቲ ጸወታ ንክዛዘም 24 ኪሎ ሜተር ምስ ተረፎ እዩ ዓባይ ጉጅለ ኣብ ቅድሚት ንዝወዓለት ሸሞንተ ተቐዳደምቲ ዝሓቖፈት ጉጅለ በብሓደ ለቒማ ኣብ ትሕቲ ቁጽጽራ የእትያታ። ዓባይ ጉጅለ ብሓባር ብምእካባ ድማ እዛ ጉጅለ ንጸወታ ብቕጽበታዊ ውድድር ክትዛዝሞ ዳርጋ ትሑዝ ተወስደ። ይኹን እምበር ኣብ መወዳእታ ኪሎ ሜተራት ሓደ ኣገራሚ ክስተት ስዒቡ። ዳርጋ ንመብዛሕትኦም ናይ ሽኳ ተቐዳደምቲ ንከም ቢንያም ግርማይ ሓዊስካ ሒዛ ዝነበረት ዓባይ ጉጅለ መንገዲ ተጋግያ ናብ ካልእ ኣንፈት ገስጊሳ። ነቲ መወዳደሪ ቦታ ብዝግባእ ተረዲኡ ዝኣተወ ዝመስል ኣባል ኢኒዮስ ኢጣልያዊ ፊሊፖ ጋና ድማ ብዘይተቓጻጺ ንውድድሩ ብ4 ሰዓትን 28 ደቂቕን 30 ካልኢትን ብምዝዛም ዕዉት ቀዳማይ መድረኽ ቮልታ ኣልጋርቬ ኮይኑ። ኣሰር ፊሊፖ ጋና ዝሰዓቡ ፈረንሳውያን ኣባል FDJ ሮማን ግሪጎርን ኣባል UAE ስዊዘርላንዳዊ ያን ክሪስቲያንን ድማ ብሓደ ካልኢት ድሒሮም ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ብጌጋ መንገዲ ዝኸዱ ንከም ቢንያም ግርማይ ዝሓቖፈት ጉጅለ ድማ ንሳ እውን ብግዲኣ ኣብ ቅጽበታዊ ውድድር ዝበጽሐት መሲልዋ ቅጽበታዊ ውድድር ክትገብር ጀሚራ። ከምዚ ዓይነት ፍጻመ ኣብ ነዊሕ ዓመታት ሓንሳብ ዘጋጥም እዩ። እታ ንዓበይትን ስሙያትን ተቐዳደምቲ ዝሓቖፈት ዓባይ ጉጅለ ነተን ሞተር ብሽክለታ ናይቲ ውድድር ተኸቲላ ድሕሪ ምኻዳ እዩ ናብ ጌጋ መዛዘሚ ውድድር ኣቕኒዐን። ኣባል ክለብ ቱዶር ማርኮ ሃለር ነቲ ፍጻመ ኣመልኪቱ ብቁጥዐ ኣዝዩ መስሓቕ ዝኾነ ኣጋጣሚ እዩ። ንነብስና ኣብ ልክዓዊ ቦታ ንምጽናሕ ልዕሊ 190 ኪሎ ሜተራት ተጓዒዝና። ድኻምና ድማ ኩሉ ከንቱ ኮይኑ። እዚ ዋዛ ጥራይ እዩ ክኸውን ዘለዎ። ብሓቂ ኣዳለውትን ሓለፍትን ናይዚ ውድድር ክሕተትሉ ዘለዎም ፍጻመ እዩ ክብል ከሲሱ። ክለባትን ተቐዳደምትን ድሕሪ ምዝዛም ናይዚ ውድድር ምስ ኣካየድቲ ናይቲ ውድድር ኣብ ሓያል ክርፍስ እየን ተጸሚደን። ኣካየድቲ ናይዚ ውድድር ድሕሪ ዘካየድዎ ህጹጽ ዘተ ድማ ነቲ ውድድር ብዘይተዓዋቲ ክስርዝዎ ክኢሎም። ፊሊፖ ጋና ድማ ንዓወቱ ርእዩ ስኢንዋ። ኣብ ዙር ሩዋንዳ ናይ ዝሳተፉ ኤርትራውያን ተቐዳደምቲ ናብ ትሽዓተ በሪኹ። ኣብ ናይ ዝሓለፈ መደባትና ከም ዝሓበርናኩም፣ ሃገራዊት ጋንታ ብሽክለታ ኤርትራ ብኣሰልጣኒ ሳምሶም ሰሎሞን እናተመርሐት ኣብቲ ሎሚ ዓመት ንመበል 17 ግዜ ዝካየድ ዙር ሩዋንዳ ንምስታፍ ናይ መፋነዊ ስነ ስርዓት ከም ዝተኻየደላ ሓቢርናኩም ምንባርና ዝፍለጥ እዩ። እታ ብሳምሶም ሰሎሞን ተመሪሓ ናብ ዙር ሩዋንዳ ኣቕኒዓ ዘላ ሃገራዊት ጋንታ ኤርትራ ንተቐዳደምቲ ሄኖክ ሙሉብርሃን፣ ናሆም ዘርኣይ፣ መትከል ኢዮብ፣ ዓወት ክብሮምን ናታን መድሃኔን ዝሓቖፈት እያ። ድሒሩ ዝወጸ ዜና ከም ዝሕብሮ ድማ ተወሰኽቲ ኣርባዕተ ኤርትራውያን ተቐዳደምቲ ምስ ዝተፈላለያ ክልተ ክለባት ብምዃን ኣብ ዙር ሩዋንዳ ክሳተፉ ምዃኖም ወግዓዊት መርበብ ሓበሬታ ቅድድም ብሽክለታ ፕሮ ሳይክሊንግ ስታትስ ሓቢራ። እዞም ተወሰኽቲ ኣርባዕተ ተቐዳደምቲ ምስ ጀርመናዊት ጋንታ ባይክ ኤር ዝወዳደሩ ዳዊት የማነን ዮኤል ሃብተኣብን ከምኡ እውን ኣብ UCI ናይ ማህደረ ስልጠና ኣብ ምቕሳም ዝርከቡ ያፌት ሙልጌታን ዓወት ኣማንን ምስ ክልተ ኢትዮጵያውያን ተስፋይ ተኽለሃይማኖትን ኣሚር ጣሃን ምስ ሩዋንዳዊ ጂን ክላውደንን ኣብ ናይ UCI ጋንታ ተጠርኒፎም ክወዳደሩ እዮም። ዙር ሩዋንዳ ኣብ ዝሓለፉ 16 ውድድራቱ ነቲ ኣርባዕተ ኤርትራውያን ተቐዳደምቲ መምስ ክለባቶምን ሃገሮምን ብምዃን ተዓዊቶምሉ። ኣብ 2010 ዳንኤል ተኽለሃይማኖት ምስ ሃገራዊት ጋንታ ብሽክለታ ኤርትራ፣ ኣብ 2019 መርሃዊ ቅዱስ ምስ ክለብ ኣስታና፣ ኣብ 2020 ናትናኤል ተስፋጽዮን ምስ ሃገራዊት ጋንታ ኤርትራ፣ ኣብ 2022 ድማ ናትናኤል ተስፋጽዮን ደጊሙ ምስ ኣንድሮኒ ጂካቶሊ ብምዃን ተዓዊቱ። ኣብ 2023 ድማ ሄኖክ ሙሉብርሃን ምስ ናይ ቅድም ክለቡ ባርዲያኒ CSF ፋይዛነ ብምዃን ንዙር ሩዋንዳ ተዓዊትሉ ዝነበረ ተቐዳዳማይ እዩ። ብዘይካዚ ኣብዚ ውድድር ኤርትራዊ ኣሰልጣኒ ኣኽሊሉ ሃይለ ባሕሪ እውን ንሩዋንዳዊት ክለቡ መይስታረስ ሒዙ ኣንጻር ሃገራዊት ጋንታ ኤርትራን ኣንጻር ኤርትራውያን ተቐዳደምትን ክፋጠጥ እዩ። ዙር ሩዋንዳ ብወግዒ ኣብ 1988 እኳ እንተፈለመ፣ ን3 ዓመታት ብተኸታታሊ ድሕሪ ምክያዱ፣ ካብ 1991 ክሳብ 2000 ብሰንኪ እቲ ኣብ ሩዋንዳ ዝነበረ ኲናት ሓድሕድ ንሱ ዘስዓቦ ዘይርጉእነት ናይታ ሃገርን ክካየድ ኣይከኣለን። ኣብ 2001 ዳግማይ ብምጅማር ድማ ክሳብ 2008 ንጎረባብቲ ሃገራት ሩዋንዳ ጥራዩ ዘሳትፍ ነይሩ። ከም መርኣይኡ ድማ እንትርፎቲ ኣብ 2006 ነቲ ውድድር ዝተዓወተሉ ኬንያዊ ፒተር ካማኡ እንተዘይኮይኑ፣ እቲ ዝተረፈ ኩሉ ሩዋንዳውያን እዮም ተዓዊቶምሉ። ነቲ ውድድር ካብ 2002 ክሳብ 2005 ተኸታተልቲ 4 ዓመታት፣ ከምኡውን ኣብ 2007 ዝተዓወተሉ ሩዋንዳዊ ኣብርሃም ሩሆማሪዛ ድማ ልዕሊ ዝኾነ ተቐዳዳማይ ጸብለል ኢሉ ንረኽቦ ተቐዳዳማይ እዩ። ዙር ሩዋንዳ ክሳብ 2008 ዞባዊ ውድድር ኮይኑ ጥራይ ውድድራቱ ከካይድ ድሕሪ ምጽናሕ፣ ኣብ 2008 ብUCI ኣፍልጦ ተዋሂቡ ናይ 2.2 መለክዒ ሒዙ ክካየድ ጀሚሩ። ቱር ዲ ሩዋንዳ ኣብ መርበብ ሓበሬትኡ ኣብ ዘስፈሮ ጽሑፍ፣ እቲ ውድድር ቅድሚኡ ኣብ ዝነበረ 4 ዓመታት ንሃገራት ብሩንዲ፣ ታንዛንያ፣ ኡጋንዳን ኬንያን ጥራይ የሳትፍ ምንባሩ ይሕብር። ኣብቲ እዋን ፕረዚደንት ሃገራዊ ፌደሬሽን ቅድድም ብሽክለታ ሩዋንዳ ኮይኑ ዝተመርጸ ባይንጋን ዳይሬክተር ቴክኒክ እቲ ፌደሬሽን ጆክ ቦየርን ብሓባር ብምዃን ነቲ ውድድር ዓለም ለኻዊ መልክዕ ንኽሕዝ ከም ዝሰርሑ እውን እቲ መርበብ ሓበሬታ ወሲኹ ይገልጽ። ካብ 2008 ጀሚሩ ድማ ሓደ ካብ ዝበለጹ ውድድራት ቅድድም ብሽክለታ ኣፍሪቃ ክኸውን ግዜ ኣይወሰደሉን። ማዕረ ማዕሪኡ ድማ ተሳተፍቲ ክለባት ካብ ኣፍሪቃ ጥራይ ከይተሓጽራ ካብ ኣሜሪካን ኤውሮጳን ክመጽኦ ጀሚረን። ከም መርኣይኡ ድማ ኣብቲ ዙር ውድድራቱ እናሓየለ ክኸይድን እቲ ብሩዋንዳውያን ተዓብሊሉ ዝነበረ ዓወታት ኣብ 2009 ሞሮካዊ ዓደል ጀሉል፣ ኣብ 2010 ኤርትራዊ ዳንኤል ተኽለሃይማኖት፣ ኣብ 2011 ኣሜሪካዊ ኬይል ሬጀንን ኣብ 2012 ከምኡውን ኣብ 2013 ደቡብ ኣፍሪቃውያን ዳረን ሊልን ዲላን ግሪድስቶልን ክዕወቱሉ ክኢሎም። ዙር ሩዋንዳ ካብ 2008 ዓለም ለኻዊ ኣፍልጦ ተዋሂቦ ተኸሊሱ ካብ ዝጅምር ኣትሒዙ ሓደ ኢሉ ምቑጻር ብምጅማር ድማ እዩ ሎሚ ዓመት መበል 17 ግዜኡ ዝካየድ። ን10 ዓመታት ደረጅኡ ኣብ 2.2 ኮይኑ ውድድሩ ዘካየደ ዙር ሩዋንዳ ኣብ 2019 እዩ ናብ ካልእ ሓድሽ መድረኽ ተሰጋጊሩ። ዙር ሩዋንዳ ኣብ 2019 ዘለዎ ጽፉፍነትን ምሕደራን ናይ መወዳደሪ ቅርጺ መሬትን ካልእ መሰረታዊ ቅጥዕታትን ብUCI ተራእዩ ካብ 2.2 ናብ 2.1 መለክዒ ምስ ተሰጋገረ ድማ ልክዕ ከም ዙር ጋቦን ተሳተፍቲ ክለባት ብዝሐንን ብዓይነተንን ክውስኽ ተራእዩ። ብዘይካዚ ድማ ዙር ሩዋንዳ ነቲ ኣብ ኣፍሪቃ እንኮ ብUCI ኣብ 2008 ናይ 2.1 መለክዒ ዝተዋህቦ ዙር ጋቦን ላትሮፒካል ኣሚሳ ቦንጎ ካልኣዩ ክኸውን ክኢሉ። ክሳብ ሕጂ እውን ኣብ ኣፍሪቃ ክልቲኡ ዙራት ጥራዩ ብUCI ናይ 2.1 መለክዒ ረኺቡ። ኣብ 2021 ኣብ ዝተኻየደ ዙር ሩዋንዳ ዝተዓወተ ተቐዳዳማይ ጋንታ ቶታል ዳይሬክት ኤነርጂ ስጳኛዊ ክርስቲያን ሮድሪገዝ ክኸውን እንከሎ፣ እዚ ተቐዳዳማይ ድማ ንዙር ሩዋንዳ ዝተዓወተሉ ቀዳማይ ኤውሮጳዊ እዩ። ሩዋንዳ ኣብዚ ዓመት ሻምፒዮን ቅድድም ብሽክለታ ዓለም ከተእንግድ ስለ ዝተረቑሐት ድማ ንውድድር ዙር ሩዋንዳ ዝያዳ ክብርን ኣቓልቦን ንኽወሃቦ ዝድርኽ ኣጋጣሚ ኮይኑ ይርከብ። ኣብ ዙር ኣልጀርያ ተጸሚዶም ዝቐነዩ ኣባላት ሃገራዊት ጋንታ ብሽክለታ ኤርትራ ድሕሪ እቲ ነዊሕን ኣድካምን ዙር ረቡዕ 19 ለካቲት የዕሪፎም ድሕሪ ምውዓል ሓሙስ 20 ለካቲት ኣብ ዝካየድ ናይ ሓደ መዓልቲ ናይ ክላሲክ ውድድር ግራንድ ፕሪክስ ሶናትራች ክወዳደሩ እዮም። ኣብዚ ውድድር ምዕዋት 40 ነጥቢ ዘግዝም ኮይኑ ተቐዳደምቲ ድማ ኣብዚ ውድድር 141 ኪሎ ሜተር ዝርሕቐት ውድድር ክሽፍኑ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።